ፍጥርጥር ሽዑ እቲ ሓደ ሒዞሞ። ኣነ እኮ ኣነ ኢልዎ፣ እቲ ሓደ ኸ፣ ኣነ ኸ ጎረቤትና፣ ሓደ ደመ ተስዋላ ብስለ ኮይነ ተራእየካ። እ? እ? ሓንቲ ወዲ ኸኣ ከም ደይትፈራ ቢንቶ ኣትያ፣ ብጸልማት ቢንቶ ኣትያ። ሕጂ ደገ ገዛውቲ በቲ ላዕሊ ኮይኖም ደገ ገዛውቲ፣ ኡ፣ እብሎ። ሰብ ተኾይንካ ንዓርዓር ትፍራስ፣ ሸይጣን ተኾንካ በስመ ኣብ። ሕራይ እምበኣር ኤርሚለ፣ ዓንተወይ ሓንቲ ሕቶ ክሓተካ ሓሲበ። ቆልዓ እንታይ ክኸውን ኣለዎ ኢልካ ትሓስብ? ቆልዓ ከማኹም ክኸውን ኣለዎ። ትምህርቲ ክነፍዕ ኣለዎ። ሃገሩ ከፍቅር ኣለዎ። ቆልዓ ከ ዝሑል ቆልዓ ዶ ትፈቱ ወላስ ውዑይ ቆልዓ? ሽዋይ ክጽግዓኒ ኣለዎ ንዓይ። ቁሩብ ክውዕሎ ድንዙዝ፣ ቤት ቁርሲ ፈሳስ፣ ክፈስስ የብሉን ቆልዓ። ክነጥፍ ኣለዎ እምበር። ኣክቲቬሽን፣ ኣክቲቬሽን። እ? ከም ቆልዓ ከ ውዑይ ዲኻ ኔርካ ዋላስ ዝሑል? ውዑይ ነይረ። ሕጂ ኣኽርያ ነይሩ ገዛውትና፣ መደበር እኸይድ። ደየድልየኒ ዕንክሊላት ሓፀውን ከምዚኣ መሊኤ ገዛውትና ኣምፅኡ። እወ፣ ብቆልዓይ ከለኹ ማለት እዩ፣ 92ሲ፣ 91፣ 92 መሳጢ ዕላል የዕልሉና ነይሮም፣ ካብ ሜዳ መፂኦም ተጋደልቲ፣ ደቂ ገዛውትና፣ ኣሕዋትና ገለ። ሕጂ እንታይ የዕልሉና ነይሮም ኣብቲ ኣኽርያ? ናይ ፈዳይን ብዕላል ዕላል እዩ። ደቂ ገዛውትና እቶም ዓበይቲ ከኣ ኣለዉ ምዕባይ ንዓይ ማለት እዩ። በዓል ቢንያም፣ በዓል ወዲ ሓድጉ፣ በዓል ስምኦን፣ በዓል ነጋሽ ዓጣ፣ በዓል ኢሳያስ ተሰዊኡ፣ ባይ ዘ ወይ ኢሳያስ ወዲ ብጻይ፣ በዓል እስክንድር ተሰዊኦም እዮም፣ ኤፍሬም። ሕጂ እቶም ናይ ተጋደልቲ ናይ ፈዳይን እንዳዓለሉና ከለዉ ከቢድ በቃ ኣምሻለኪ ብማእኸል ኩምሽታቶ እቶም ክልተ ተጋደልቲ ጸላኢ ከይፈለጦም ኢትዮጵያ ከይፈለጦም ማለት እዩ። ሽጉጦም በዚ ገይሮም ከምዚ ኢሎም፣ ከምዚ ኢሎም ታሪኽ ሰሪሖም። እቲ ዕላል ከምኡ እዩ ነይሩ። ሕጂ ኣነ ብጣዕሚ እቲ ኢምፕሬሽን ናተይ ሰማይ ዓሪጉ፣ በቃ ተመሲጠ። ሕጂ እቲ ስነ ጥበብ ካብኡ ከም ተበገሰ እየ ክዕለክን ደልየ። ሽዑ ዕላል ተወዲኣ። ኣታ ስኻ ኢሉ ሓደ ካብቶም ዓበይቲ፣ ኣምር ኣለካ ኣብ ስነ ጥበብ እሞ go ahead፣ ማለት ቀጽል ዝዓይነቱ። ሸዓን ሸዓን እኮ እያ። እቲ ስምዒት ማለት እዩ፣ ዋዒ፣ እቲ ስምዒት ናይ ስነ ጥበብ ኣብ ውሽጥኻ። ደርፍን ግጥምን ኣውፅኤ ኣለኩ ኢለዮም። 91፣ 92 እዩ። ኣስምዓና ኢሎምኒስ፣ ክልተ፣ ንዓኻ ንተዓላል፣ ናይ ቆልዓ ነገር። ንተዓላል ወሲደያ። ክልተ ተጋደልቲ ኣብ ጎደና ሓርነት፣ ሕጂ ማለት እዩ። ኣብ ኮሚሽታቶ ሰብ ከይፈለጦም ፈዳይን ኮይኖም ጸኒሖም። ፈዳይን፣ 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 ጫዕ ኣቢሉ እንተ ሓደ ሽዑ እዩ። እዚ ደርፊ ይኮነ ዘረባ ይኮነ፣ ከይደግማ እዛ ደርፊ እዚኣ ኢሉ ቀጥቂጠኒ ማለት እዩ። ሜቢ እቲ ስነ ጥበብ ኣብ ውሽጠይ ነይሩ ክኸውን ይኽእል፣ እ? ሸዓ ዶ ወጻእኳ ማለት እያ። ሕራይ እምበኣር ኤርሚለ፣ ስነ ጥበብ ንዓኻ እንታይ እዩ? ስነ ጥበብ ንዓይ ወዲ ገዛውተይ እዩ፣ ወይ መተዓቢተይ እዩ። ኢናፍ። ምኽንያቱ ኣብታ ጓይላ ናይ ገዛውትኻ መርዓ እንተላ፣ ዋላ ፈልሲ ክትኩሕፍ ከለኻ ኣብኡ ኣርት ኣሎ። ነቲ ዕንጅል ዝበለ ዝያዳ ተድፍኦ። ኣብቲ ሓዘን ናይ ገዛውትኻ ኣይግበረልና ሓዘን። ኣብኡ ኮይንካ ከኣ ብዙሕ እቲ ሓደ ጸሊም ጣይታ ምጽእ፣ እቲ ሓደ ጻዕዳ ጣይታ ምጽእ። ኣብኡ ኣብቲ ጣይታ እውን ስነ ጥበብ ኣሎ። ሕጂ ኣነ ንዓይ ስነ ጥበብ ወይ ወዲ ገዛውተይ ወይ መተዓቢተይ እዩ። ኢናፍ፣ ካብ ውሽጠይ ደምጻእኮ ኣይኮነን፣ ካብዚ ሓመድ እዚ ዘምጻእኮ እዩ ንዓይ ስነ ጥበብ። ከምዚ ገለ ተምሃሮ ከዓስ ትምህርቲ ምሽ ይሓምቁ፣ ትምህርቲ ይሓምቁ ተሪፎም ገለ ማራ ይጸልዎ፣ በቃ ይጸልዎ ነቲ ትምህርቲ ገለ። ሕጂ ነዚኦም ተምሃሮስ እንታይ ክትብሎም? ማስ ኣብ መስከረም ሕጂ ሃቅነ ትምህርቲ እንዲ ደሎ ምጅማር ትምህርቲ እዩ ሕጂ። ንሳ መስከረምሲ ክሕይሉ ገለስ እንታይ ትምዕዶም ንስኻ? ከምዚ ትምህርቲ ክጸልዎ ዶ ኣለዎም ወይሲ እንታይ ክትብሎም ትኽእል ነቶም ተምሃሮ? ስንብዲ ኢኺ። ክገርመኪ ቅድሚ 500 ዓመታት ኣብ ኣርት ግደፍ፣ ኣብ በዓል ቦን ጆንሶን ዌስትሚንስተር ተምሃራይ ዝነበረ ክሪስቶፈር ማርዌል፣ ሼክስፒየር፣ ዋላ እዚ ናይ 100 ዓመት ገለ ኣልበርት ኣንስታይን፣ ኣብ ካልኦት ፈላስፋታት ናይ ዓለም ራእዮም ኣዝዮም እዮም ገሊኦም፣ ንሶም ኣይኮኑን ካብኣቶም they are illiterate ተማሂሮም ከለውስ በቃ illiterate በቃ ኣብ ትምህርቲ ተሰጒጎም ገሊኦም። ስድርኦም ግን ኣብቲ ናቶም ዊንታ፣ ኣብቲ ናቶም ዲዛየር፣ ባህታ፣ ኣብቲ ናቶም ዊንታ ምስ ኣተውዎም እንታይ ኮይኖም መሲልኪ? ፔኔትሬት ገይሮም ወፂኦም በቲ ናቶም ዝብልዎ ሞያ ተዓዊቶም። ዘን ይሕመቑ፣ ጸቕጢ ኣይትግበረሎም። ድሌታቶም የጽንዕዎ ስድርኦም። ሜቢ ንሃገር ዘጸውዕ ሰብ ክኸውን ይኽእል እዩ ጽባሕ። ገለ ካብቶም ዘዕለልኩም ፈላስፋታት ወይ መሃዝቲ ንዓለምሲ ተረዲኣትካ ፈቲሎማ ዘለዉ። ደሓን ብርሑቕ ከይከድና ንሕና ኣርኪብና ኣለና ቢል ጌት ክንደይ ክፍሊ በፂሑ ይብሉ ከይከለ ሶፍትዌር እምህዝ ኣብ ውሽጡ ሶፍትዌር ካልእ ነገር የምፅእ። He's multi millionaire። ገንዘብ ኣይኮነን ነገሩ መጀመርታ ሰብ ኖውሌጅ እንታይ ዓይነት ኖውሌጅ ፍልጠት ፍልጠት እንታይ ዓይነት ንህዝቢ እንታይ ዓይነት ንህዝቢ ላይሰንስ ዝኾነ ላይሰንስ ዝኾነ ኸ ንሃገር ዘርብሕ ንሃገር ዘርብሕ ተኾይኑ ኸ እንጀራ እዩ ብዝኾነ። ወይም ኣብቲ ነናቶም ዝኽእልዎ እንድሕር ኣትዮም ከድምዑ ይኽእሉ እዮም ማለት እዩ። ብርግጽ እምበር 100% እኮ ትብል። ሓራይ እምበኣር ፍቱዋት ተኸታተልቲ መደብ ዋሪ፣ እዚ ክትከታተልዎ ዝወዓልኩም ዕላል ምስ ኮሜድያን ኤርሚለ ኣብዚ ወዲእና ኣለና። ቻው።